ክቡራት ተዓዘብቲ፣ መደብ ሳይዳ እንሀት ትጅምር። ኣብ ኣዳራሽ ሃኮሰ ኢና ዘለና። ቀዳመይቲ ዕድምተይ ወይዘሮ ጸጋ ጋይም እያ። ጸጋ ብ1975 እያ ተሰሊፋ። ንክልተ ዓመት ኣብ ቅድመ ግንባር ኣብ ተዋጋኢ ሰራዊት ድሕሪ ምጽናሕ፣ ኣብ ቤት ትምህርቲ ሰውራ ከም መምህር፣ ከም ዳይረክተር፣ ከም ሓላፊት ናይ ዞባ ኣብ ትምህርቲ ኮይና ኣገልጊላ። ድሕሪ ናጽነት ካብ 98 ኣብ ሃማደኤ ኮይና ተገልግል ከም ዘላ ብዙሓት ትፈልጥዎ ትኾኑ። ናይ ሎሚ ኣርእስትና ብዛዕባ ጾታዊ ማዕርነት ደቂ ተባዕትዮን ደቂ ኣንስትዮን እያ ኣስተምህሮ ክትህብ። ብዛዕባ እዚ ኣርእስቲ እዚ ኣብ ዩኒቨርሲቲ ካናዳ ካብ ዘሎ ብምልእኣኽ ማስተርስ ዲግሪ ኣለዋ። የቐንየልና፣ የቐንየለይ ጸጋ። ኣመለኻኽታና መታን ክሰፍሕ፣ ማዕርነት ደቂ ኣንስትዮን ደቂ ተባዕትዮን ብኸመይ ትገልጽዮ? ሕቶ ማዕርነት ሓደ ሰፊሕ ሕቶ፣ ንምሉእ ሕብረተሰብ ዝምልከት ጉዳይ እዩ። ደቂ ሰባት ኩልና ሓደ ካብ ሓደ ብፍሉይነት ፍልልያት ኣለና። ካብ ወዲ ናብ ወዲ፣ ካብ ጓል ናብ ጓል፣ ኩልና ፍልልያት ኣለና። ብእኩብ ክንመጽእ ከለና ኸኣ ከምኡ ኣብ ሓደ ከባቢ ዝነብሩ ህዝብን ምስ ካልእ ከባቢ ዝነብሩ ህዝብን ፍልልያት ኣለዎም። ሰባት ብብሄራዊ ኣቃውምኦም፣ ኣብ ባህሎም፣ ኣብ ልምዶም፣ ኣብ ኣካይድኦም ፍልልያት ኣለዎም። ሰባት ብጂኦግራፊያዊ ኣቀማምጥኦም ፍልልያት ኣለዎም። ኣብ ከበሳታት ዝቕመጡ፣ ኣብ ቆላታት ዝቕመጡ፣ እዚ ፍልልያት ክህልዎም ይኽእል እዩ። ኣብ ከተማ ዝነብር ህዝቢ፣ ኣብ ገጠር ዝነብር ህዝቢ ፍልልያት ኣለዎ። ስለዚ ኣብ ሓደ ሕብረተሰብ ንርከብ ሰባት ብዝተፈላለየ መገዲ፣ ብጥርኑፍን ብእኩብን ብውልቅን ኩልና ምስ ፍልልያትና ኢና ንነብር። ሓደ ካብኡ ሕጂ እዚ ናይ ደቂ ኣንስትዮን ናይ ደቂ ተባዕትዮን ሕቶ ይኸውን ማለት እዩ። ደቂ ኣንስትዮን ደቂ ተባዕትዮን እውን ከምኡ ፍልልያት ኣለና ማለት እዩ። ንኹሎም እዞም ፍልልያት እዚኣቶም ኣብ ሕቶ ማዕርነት ክንመጽእ ከለና ግን ሓንቲ ነገር እያ ንኹሉ ትጠምሮ። ሓንቲ ሕቶ ክትምለሽ ክትክእል ኣለዋ። ንኣብነት ኣብ ሓንቲ ሃገር ዝነብሩ ህዝቢ ምስ ዝኹሉ ፍልልያቶም ብሓንሳብ ይነብሩ። እቲ ናይቲ ሃገር ጸጋታት ከኣ ንነፍሲ ወከፎም ብማዕረ ይምልከቶም። እቲ ኣብቲ ሃገር ዘሎ ጸጋታት ብማዕረ ዶ ይጥቀሙሉ ኣለዉ? ብማዕረ ናይ ምጥቃም ዕድል ኣለዎም ዶ ዝብል ሕቶ ንኹሎም ማዕረ ትገብሮም። ሕቶ ማዕርነት ኣብዚ እዩ ክመጽእ ዘለዎ፣ ኣብዚ እዩ ከዓ እቲ ዝለዓል ማለት እዩ። እቲ ዕድላት ኩሎም እንድሕር ዝረኽብዎ ኮይኖም እቲ ማዕርነት ኣሎ። እቲ ዕድላት እንድሕር ኩሎም ዘይረኽብዎ ኮይኖም ምስ ፍልልያቶም ከዓኒ እቲ ፍልልይ ኣሎ ማለት እዩ። ስለዚ እቲ ሕቶ ማዕርነት ኣብዚ እዩ ክዝረበሉ ዝግባእ። ቀደም ኣብ ሜዳ ክንቃለስ ከለናሲ መጀመርያ ዝኾነ ተጋዳላይ ንታዕሊም ክኸይድ ከሎ ቀዳመይቲ ዝመሃራ እንታይ እያ? ናጽነትን ሓርነትን። ንሕና ንናጽነት መግዛእቲ ከነውጽእ ኢና ንቃለስ ዘለና። ኖ፣ ህዝባዊ ግንባር ከኣ ኖ። እሳ ጥራሕ ኣይኮነትን፣ ብድሕሪኣ ከኣ ካልእ ቃልሲ ኣሎ። እዚ ኩሉ ፍልልያት ኣለዎ፣ ዝተፈላለየ ጠንቅታት ዘለዎ። ነዚ ኩሉ ፍልልያት ከነመዓራሪ ከኣኒ ኮላይ ንሓርነት ኢና ንቃለስ እናበለ እዩ ምሂሩና። ካብቲ ግዜ እቲ ዝጀመርናዮ ቃልሲ እዩ ከኣ ሕጂ ንቕጽሎን ንጓዓዞን ዘለና ማለት እዩ። ሕራይ ጸጋ፣ ምስ ዝበጺሕናዮ ዘለና ደረጃ፣ ኣረኣእያ ሕብረተሰብና ኣብ ሕቶ ጀንደር ከመይ ኣሎ ትብል ብወገንኪ? ብክልተ ደረጃ ምኸፈልክዎ። በቲ መንግስቲ ዘሎ ደረጃን በቲ ህዝቢ ዘሎ ደረጃን። ኦፍ ኮርስ ኩሉ እቲ መንግስትን ህዝብን ሓደ እዩ፣ ግን ኣብቲ ዘካይድዎ ንጥፈታት ክንሪኦ ንኽእል ማለት እዩ። ብወገን መንግስቲ እንድሕር ርኢና፣ ነዚ ከምቲ ዓንተቦይ ዝጠቐስክዎ እቲ ሕቶ ናይ ፍልልያት ናይ ምጽባብን እቲ ምምዕርራይን ዝበሃል ሕቶ ካብ ግዜ ብረታዊ ቃልስና ዝጀመረ ጉዕዞ እዩ። ከም መቐጸልታ ድሕሪ ናጽነት እቲ መንግስቲ ነዚ ከመቻችእ ዝኽእል ፖሊሲታት ኣብ ማክሮ ፖሊሲ ብንጹር ኣቐሚጥዎ ኣሎ። ነዚ ዝምልከት ኣብ ዝተፈላለየ ፖሊሲታት፣ ኣዋጃት ብንጹር ኣቐሚጥዎ ኣሎ። ንኣብነት ኣዋጅ ናይ መሬት እንድሕር መጺና ንክልቲኡ ጾታታት ብማዕረ መሬት ክውንኑ ከም ዘለዎም እዩ ዝገብር። ኣዋጅ ናይ ክሽቦ እንድሕር መጺና እዚ ጎዳኢ ልምዲ እዚ ንደቂ ኣንስትዮ ዝሃሲ ስለ ዝኾነ ክዕገት ከም ዘለዎ እዩ ዝሕብረና። ናይ ሃገራዊ ቻርተር ንገዛእ ርእሱ እውን ናይ ሕቶ ደቂ ኣንስትዮ ኣብኡ ብንጹር ኣቐሚጥዎ ኣሎ። ሲቪላዊ ሕጊ እንድሕር ርኢና ንመሰል ደቂ ኣንስትዮ ብግቡእ እዩ ዘርእየና። ስለዚ ነቲ ጉዕዞ ንማዕርነት ንጓዓዞ ጉዕዞ እቲ መንግስቲ ንዕኡ ከመቻችእ ዝኽእል ፖሊሲታትን ኣዋጃትን ኣውፂኡ ክሳይ ገይርዎ ኣሎ ማለት እዩ። ጥጡሕ ባይታሲ ገይሩ ኣሎ ማለት እዩ። ብወገን ህዝቢ ክንመፅእ እንከለና፣ ከምቲ ኣቐዲምና ክንብሎ ዝፀናሕና እንድዩ፣ እቲ ናይ ጀንደር ሕቶ እንድዩ፣ ካብ ወለዶ ናብ ወለዶ ክመሓላለፍ ዝፀንሐ ዝተፈላለየ ድሑር ኣተሓሳስባታት፣ ልምድታት፣ ኣረኣእያታት ኣብ ሕቶ ደቂ ኣንስትዮ ኣመለኻኽታ፣ እዚ ኣብ ናይ ነፍሲ ወከፍና ከከዕድመና ሰሪፁ ዘሎ ኣብ ሓንጎልና ስለ ዝኾነ፣ እዚ ከዓኒ ኣብ ሓፂር ግዜ ክትቅይሮ ኣፀጋሚ ስለ ዝኾነ፣ ኣብ ጉዕዞ ግን ብዙሕ ለውጥታት ነምፅእ ከም ዘለና እዚ ርኡይ እዩ። ምናልባት ከመይ ኣሎ እንድሕር ክትብል ኮይንካሲ፣ ምናልባት ብግዜ ክትርእዮ ከለኻ እቲ ፍልልይ ክረኣየካ ይኽእል ይኸውን። ጉዕዞ ንማዕርነት ደቂ ኣንስትዮ ሲ ከምቲ ኣብ ሓፂር ግዜ ዘይኮነሲ ኣብ ነዊሕ ጉዕዞ ዝኸይድ እንድዩ። ቅድሚ 30፣ 20 ዓመት ሲ ከመይ ነይሩ፣ ሕጂ ኸ ከመይ ኣሎ እናበልና ገለገለ ኣብ ቅድሚ ዓይንና ንሪኦም እንድሕር ኣስተብሂልና ሲ ክትሪኦ ትኽእል ኢኻ። ቅድሚ 30 ዓመት ሲ ኣብ ኤርትራ ዶዘር ትዝውር ጓል ኣንስተይቲ ነይራ ዶ እንድሕር ኢልካስ ኣይነበረትን እዩ መልስና መስለኒ ናይ ኩልና። ሓንቲ ጓል ኣንስተይቲ ካብ ገዝኣ ወፂኣ ታክሲስታ ኮይና ገንዘብ ማእሪራ ስድራ ቤታ ትኣሊ ነይራ ዶ ቅድሚ 20፣ 30 ዓመት እንድሕር ኢልካስ የለዋን። ሕጂ ግን ንርኢ ኣለና። ኣውቲስታ ናይ ኣውቶቡስ ኮይና ኣብ ከተማ ህዝቢ ተመላልሲ ነይራ ዶ ቅድሚ 20፣ 30 ዓመት እንድሕር ኢልካሲ ኣይነበረትን። ሕጂ ግን ንርኢ ኣለና፣ ዋላ ውሑዳት ይኹና። መካኒክ ነይረን ዶ ቅድሚ 20 ዓመት ተለይካስ ኣይነበራን። ሕጂ ግን ብዙሓት ንርኢ ኣለና። ኢንጂነራት ነይረን ዶ ኣይነበራን። ሕጂ ግን ንርኢ ኣለና። እዚ ሕጂ ኣብ ቅድሚ ዓይንና ንሪኦ እዩ። ለውጢ ኣሎ፣ ግን ክዕቀን ክኽእል ኣለዎ። ክንደይ ካብ ክንደይ፣ ክንደይ ካብ ክንደይ፣ ክንደይ መካኒክ እየን ዘለዋና ካብ ክንደይ? ብዛዕባ ፍርቂ ሕብረተሰብ ኢና ንሓስብ ዘለና። ክንደይ ሄቪ ማሽነሪ ክስታይ ዝገብራ፣ ዝዝውራ፣ ዝኣልያ፣ ኢንጂነርታት ኮይነን ዝቕይሳ፣ ክንደይ ካብ ክንደይ ኣለዋና? እዚ ብግቡእ ክዕቀን ክኽእል ኣለዎ። እዚ ክንዕቅን እንተዘይክኢልና ኣበይ በፂሕናን ናበይ ገፅና ነብል ኣለናን ከመይ ከ ክንቅፅል ኣለናን ክንኣልዮ ኣዝዩ ኣፀጋሚ እዩ ዝኸውን ማለት እዩ። ስለዚ ኣብ ገለገለ ግን ክንጠቅስ ንኽእል ኢና። እቲ ክንደይ ዝብል ሕቶ፣ ንኣብነት ኣብ ሚኒስትሪ ጥዕና ብዛዕባ ሞት ኣደነት ሓደ ካብቲ ሕቶ ደቂ ኣንስትዮ እዩ። ሞት ኣደነት ማለት ብሰንኪ ሕርስን ጥንስን ትመውት ኣደ ማለት እዩ። እቲ ካልእ ሕማማት ገለመለ ዘይኮነ፣ ሞት ኣደነት ክንብል ከለና ብሰንኪ ሕርስን ጥንስን ትመውት ኣደ ማለት እዩ። ኣብዚ ክንርኢ ከለና ኣብ 1990፣ 1590 ደቂ ኣንስትዮ ብሰንኪ ሕርስን ጥንስን ካብ 100,000 ይሞታ ነይረን። ኣብ 2014 ናይ ሚኒስትሪ ጥዕና ዳታ ካብኡ እየ ወሲደዮ ዘለኹ፣ ከዓ ናብ 380 ወሪዱ ማለት እዩ። እዚ ኣዝዩ ዓብዪ ለውጢ ንገብር ከም ዘለና ዘርኢ ክእል እዩ። ሕጂ ኣብቲ ህዝቢ ኢኻ ትሪኦ ስለምንታይ ለውጢ ገይሩ። ኣብ ርእሲ እቲ ፃዕሪ ናይቲ ሚኒስትሪ ጥዕና ህዝቢ እተን ደቂ ኣንስትዮ ኣብ ሆስፒታል ክሓርሳ ከም ዘለወን ይገብራ ኣለዋ ማለት እዩ። እቶም ሰብኡት እውን ክወስድወን የፍቅዱለን ኣለዉ ማለት እዩ። ንሳተን እውን ንሕና እውን ኣብ ሕክምና ንሓርስ እብላ ኣለዋ ማለት እዩ። እዚ እቲ ንቕሓት እቲ ለውጢ ከርእየና ይኽእል ማለት እዩ። እዚ ከዓኒ ኣብቲ ናይ ሚሌኒየም ዴቨሎፕመንት ጎልስ ከዓ ምስ ከባቢና ብምንጻር ዓቢ ሽም ዝረኸብናሉ እዩ። ስለዚ እዚ ኣብዚ ዓቢ ለውጢ ከም ዘሎ ክንርኢ ንኽእል ማለት እዩ። ዋላ ኣብ ትምህርቲ እውን ከምኡ ክንርኢ ንኽእል ማለት እዩ። ኣብ ኮሌጃት ኣብ 90ታት ኣብ 10 ፐርሰንት ክሳብ 19 ፐርሰንት እየን ነይረን ክሳብ 99። ኣብዚ ግዜ እዚ 37 ፐርሰንት ደቂ ኣንስትዮ ኣብ ኮሌጃት ከም ዘለዋ ዓመታዊ ጸብጻብ ናይ ኮሌጃት ይሕብር ማለት እዩ። ስለዚ እቲ ለውጥታት ሲ ብኸምዚ ክንሪኦ ንኽእል ኢና። ግን እታ ቀንዲ ነገር እታ ኣሃዛዊ መግለጺ ኣዝያ ኣገዳሲት እያ። ነፍሲ ወከፍና ኣብ ዘለናዮ ለውጢ ኣምጺና ዶ የለናን ክንርኢ እንድሕር ኮይና፣ ዋላ እቶም ኣብ ናይ ሓላፍነት ቦታታት ዘለዉ ከማን ከመይ ንኸይድ ኣለና ክብሉ እንድሕር ኮይኖም፣ ኣምሂርና፣ ደቂ ኣንስትዮ ኣምሂርና፣ እዚ ገይርና፣ እዚ ገይርና ጥራሕ ዘይኮነ፣ ክንደይ ካብ ክንደይ ኣምሂርና፣ ክንደይ ካብ ክንደይ ኣብ ስልጣን ኣምጺና፣ ክንደይ ካብ ክንደይ ኣብ ኩሉ ስራሓት ኣዋፊርና፣ ክንደይ ካብ ክንደይ ካብ ኮሌጃት ተማሂረን ዝመጻና ኣብ ግቡእ ቦታአንን ስርሐንን ኣቐሚጥናየን፣ ብኸምዚ ዓቐን እናሰራዕናዮ ክንከይድ እንድሕር ክኢልና፣ ኣበይ ደረጃ በጺሕና ኣለና ብንጹር ከርእየና እዩ። ኩሉ መዳያዊ ተሳትፎ ክህልዋ ሓንቲ ጓል ኣንስተይቲ እንታይ ክመቻቸኣላ ኣለዎ? ከምኡ እንተዘይተገይሩ ኸ መን እዩ ዝጉዳእ? ንሳ ጥራሕ? ሓደ እቲ ፖሊሲታት ዝበልናዮ እንድዩ። እቲ ፖሊሲታት ኣዝዩ ኣዝዩ መሰረታዊ ነገር እዩ። ማለት ነዚ ሓደ ነገር ክትገብር ደሊኻሲ ኣብቲ ሕግኻ እንድሕር ደየሎ፣ ኣብቲ ፖሊሲታትካ እንድሕር ደየሎ፣ ኣብቲ መምርሒታትካ እንድሕር ደየሎ ክትግብሮ ኣይትኽእልን ኢኻ። ስለዚ እቲ ፖሊሲን ሕግታትን ምህላዉ ኣዝዩ ቀዳማይ ክመቻቻእ ዘለዎ እዩ። እዚ ኸኣ ተመቻቺኡልና ኣሎ ንብል ኣለና ማለት እዩ። ተወዲኡ ማለት ግን ኣይኮነን። ፖሊሲታት እውን በብግዜኡ ክመሓየሹ ዝግብኦም፣ ምስ ግዜ ክረኣዩን ክድህሰሱን ኣለዎም። ኣዋጃት እውን ከምኡ፣ መተግበሪ ሕጋጋት እውን ከምኡ። እዚ ብግቡእ ምምችቻእ ማለትሲ፣ እንድሕር ኣብቲ ሕጋጋት እውን ደየስተባሃልካሉ ዘይምቹእነት ዘለዎ እንድሕር ኣትዩ ጸኒሑ ክእለ ኣለዎ። ስለዚ ኣብ ገግዚኡ ኣፕዴት ክኸውን ኣለዎ ማለት እዩ። ካልእ እቲ መረዳእታ ናይቶም ደቂ ተባዕትዮ ከምቲ ዝበልኩ እዩ። ኣዝዩ ኣገዳሲ እዩ። መረዳእታ ናይ ደቂ ተባዕትዮ ሲ ብሃገርን ብህዝብን እንድሕር ክንሓስብ ኮይና፣ ካብታ ገዛና ወፂና ኣስፊሕና እንድሕር ክንርኢ ጀሚርና፣ እቲ ኣብ ገዛና ዘሎ ናይ ወዲ፣ ናይ ጓል፣ ናይ ሰብኣይ፣ ናይ ሰበይቲ ቆይቋታት ኩሉ እዩ ዝተርፍ። ኣብታ ገዛ ነፅብባ ስለ ዘን ፅበት ናይ ኣመለኻኽታና፣ ፅበት ናይ ኣረኣእያና ጥራሕ እዩ ኩሉ ሽግር ትፈጥር። ስለዚ ደቂ ኣንስትዮ ንሕናስ ክንደይ መስዋእቲ ከፊልና ዘምፃናዮ ሃገር እንዲና ንዛረብ ዘለና። እዚ ሃገር እዚ እንተ ደኣኒ ኣብ ህንፀት ሃገር እንድሕር ኣለና ኮይና፣ ደቂ ኣንስትዮ ብዘይ ሙሉእ ተሳታፍነት ናተን ሃገር ክህነፅ ከም ዘይክእል ንኩልና ርዱእ እዩ። ሃገር ክሃንፃ እንድሕር ኮይነን ግን ኣበይ ኮይነን? ኣብ ገዛ ተዓፅየን? ሓንቲ ተማሂራ ከምቲ ዓንተወይ ትብልዮ ዝነበርኪ እንድሕር ተማሂራ ዩኒቨርሲቲ ደረጃ በፂሓ፣ ግራጁዌት ገይራ፣ ገለ መለ ቆልዓ ምስ ወለደት ኣብ ገዛ ምንቅስቃስ እንድሕር ትስእን ኮይና፣ በየናይ ኣገባብ እያ እሞ እቲ ናይ ትምህርቲ ዕድል ረኺባቶ ኣላ? በየናይ ኣገባብ እያ እሞ ድሓር ነቲ ንነብሳን ንሃገራን ከተገልግል? ስለዚ ክመቻቻእ ዘለዎ ነገራት ኣሎ። ነፍሲ ወከፍ ሰብ፣ ነፍሲ ወከፍ ትካል እዩ ከዓ ክሓስበሉ ዘለዎ። እዚ ቆልዓኣ ሓላፍነት ናይ ናታ ጥራሕ ዘይኮነ ኮላይ ናይ ሰብኣያ እዩ። ኮላይ ናይ ሰብኣያ ጥራሕ ዘይኮነ ኮላይ ናይቲ ኮሚኒቲ፣ ኮላይ ናይቲ ኮሚኒቲ ጥራሕ ዘይኮነ ኮላይ ናይቲ ሃገር እዩ። ፅባሕ ንግሆ እዚ ዜጋ እዚ ጥዑይ ዜጋ ፈርዩ እኮ ኣበርክትኡ ንስድርኡ ጥራሕ ኣይኮነን፣ ኮላይ ነታ ሃገር እዩ። ስለዚ እቲ ሓላፍነት ናይ ኩሉ ምዃኑ ፈሊጥካ፣ እዛ ሰብ እዚኣ ተማሂራ ኣላ፣ ኣብዚ ደረጃ እዚ በፂሓ ኣላ፣ እዚኣ ፀጊማታ ከመይ ጌርና ካብዚኣ ኣሊና ኣብታ ግቡእ ቦታኣ ከም ትኣቱን ከም ትሰርሕን ንገብራ። እዚ መዋዕሊ ህፃናት ሕጂ ዝሕሰብ ዘሎ፣ እዚ ሕጂ ሓደ ካብቲ ፅቡቕ እዩ። ምናልባት ኣብቲ ብሃማደአ ኣብ ዝሓለፈ ሲምፖዚዩም ኣብ ዞባታትን ብሃገር ደረጃን ዝተገበረ ሓደ ካብቲ ዓበይቲ ዝተዘተየሉ ጉዳያትን ሕጂ ከዓ ናይ ግድን ክትግበር ኣለዎ ተባሂሉ ግብራዊ ስጉምትታት ንክውሰድ ዝድፍኣሉ ዘሎ እዩ። እዚ ሓደ ካብቲ ክመቻቻእ ዘለዎ ነገራት እዩ። እቲ ፖሊሲታት ከዓ ክብል እንድሕር ኮይኑ፣ ትግባሪኦም ክረጋገጽ እንድሕር ኮይኑ፣ እቲ ንቕሓት ወሳኒ እንድዩ። ኣብ ልዕሊኡ ከኣኒ ንዕኡ ዝከታተል ኣካል ሃማደአ ቆይሙ ስለ ዘሎ፣ ሃማደአ ሲ ካብ 79 ጀሚሩ ህዝባዊ ግንባር ነዚ ጉዳይ እዚ ክከታተል ኢሉ ኣቑምዎ። ድሕሪ ናጽነት ከኣ ቀጺሉ ክሳብ ሕጂ ከም ዝቕጽልን ከም ዝኸይድን ገይሩ ማለት እዩ። ሃማደአ ከኣ እዚ ናይ ምክትታል ስራሕ ከኣ ኣለዎ ማለት እዩ። ብወገን መንግስቲ ከኣ ነቲ ዘውጽኦ ፖሊሲታትን ሕጋጋትን ኣዋጃትን ትግባሪኡ ምቁጽጻር ክግበረሉ ከኣ ክኽእል ኣለዎ። ስለዚ እዚ ሲ ክመቻቻእ እንድሕር ኮይኑ ሲ ብኩሉ መዳያት፣ ብውልቂ ደረጃ፣ ብማሕበር ደረጃ፣ ብመንግስቲ ደረጃ፣ ብህዝቢ ደረጃ፣ ኩሉ ነገር ኩሉ እዩ ክሳገብሮ። ከይግበር ዘይከኣል ነገር ከኣኒ ኣይኮነን። እሞ ወይዘሮ ጸጋ ብጣዕሚ ነመስግነኪ፣ የቐንየልና። ከምቲ ኣቐድም ኣቢለ ዝበልክዎ እዚ ኣርእስቲ እዚ ቀሊል ኣርእስቲ ስለ ዘይኮነ እንደገና ብኻልእ መልክዕ እንሪእሉ ዕድል እውን ክንፈጥር ንኽእል ኢና። የቐንየለይ ጸጋ፣ የቐንየለይ።